ብዙሓት መናእሰይ ትግራይ ናይ ቢዝነስ ክጅምር ደልየ ይብሉ እዮም ግን ድማ ናይ ቢዝነስ ሓሳብ ፀገም ኣለኒ ይብሉ እዮም ስለዚ ኣብዚ ትፀገም ናይ ቢዝነስ ሓሳብ ዘይኮነስ ናይ ራእያ ወይ ከዓ ናይ ትኩረት ፀገም ኣብ ቢዝነስ ዘለና ትኩረት ኣብ ቢዝነስ ዘለና ራእያ ፀገም ስለ ዘለና እዩ ናይ ቢዝነስ ሓሳብ ፀገም ዘለና ዝመስለና ነዚኦም ክፈትሑልና ዝኽእሉ ሓሙሽተ ብተግባር ዝተፈተኑ ነገራት ፍላይ ከዓ ዋላ ካብ ዜሮ ካፒታል ወይ ከዓ ካብ ዜሮ መበገሲ ከልዕሉና ዝኽእሉ ሓሙሽተ ብተግባር ዝተፈተኑ ነገራት ከሪአኩም እየ ምስታ ቪድዮ እዚኣ ተኸታተሉ ሰላም ከመይ ቀኒኹም ኣብ ትግራይ ዘለኹም መናእሰይ ብፍላይ ከዓ ንቢዝነስ ወይ ከዓ ንለውጢ ትደልዩ መናእሰይ እዛ ቪድዮ እዚኣ ሓሙሽተ ብተግባር ዝተፈተኑ ናብ ቢዝነስኩም ወይ ከዓ ቢዝነስ ክትጅምሩ ተደሊኹም ክልውጥኩም ዝኽእሉ ነገራት ከሪአኩም እየ ምስታ ቪድዮ እዚኣ ተኸታተሉ ኢኹም ሓደ ትናይ መጀመርያ ክኾን ልኽእል ትዋና ቀንዲ ሓሳቡ ፀገም ምፍታሕ እዩ ፀገም እንተፈትሒና ድማ ኣታወሎ ኣታው ክህልየና ከሎ ድማ ንሕና ንዓበለና ማለት እዩ ትዋና ናይ ቢዝነስ ወይ ከዓ ናይ ዝኾነ ስራሕ ምጅማር ማለት ቢዝነስ ምኽፋት ወይ ከዓ ዝኾነ ስራሕ ምጅማር ዘይኮነስ ዝኾነ ስራሕ ወይ ቲ ቢዝነስ ዝኸፍቶ ነገርስ እንታይ ክፈትሕ ዝኽእል ምባል እዩ ኣብ ሂወትና ናብ ቢዝነስ ክንኣት ከለና ወይ ከዓ ናብ ስራሕ ክንኣት ከለና ናይ መጀመርያ ሕቶና ክኾን ልኽእል ኣነ እንታይ ክፈትሕ ዝኽእል ዝብል ክኾን ዘለዎ ማለት እዩ ስለዚ እቲ ናይ መጀመርያ ሓደ ክኾን ዝኽእል ኣነ ኣብ ዕለታዊ ምንቅስቓስ ወይ ከዓ ኣብ ናይ ሓደ ማሕበረሰብ ሕዝናምነት ኣብ ትግራይ ነብር ተኾይናስ ኣብ ትግራይ እንታይ ዓይነት ፀገም እየ ክፈትሕ ዝኽእል ኢልና ክንሓትት ንኽእል ኣለና ንዓርስና ማለት እዩ ፀገም እሱ ብዝፈትሐና ቁፅሪ ኣታዊና ብኡ ልክዕ ይሕበሎ ማለት እዩ ፀገም እሱ ብዝፈትሐና ቁፅሪ ኩሉ ናይ ኔትወርክ ስራሕትና ወይ ከዓ ናይ ኔትወርክና እውን ብኡ ልክዕ ይሰፍሕ ኣሎ ማለት እዩ ካልኣይ ብተግባር ዝተፈተነ ዝበልናኩም ድማ ሓደ ኣብ ከባቢኩም ዘሎ ወይ ከዓ ኣብ ዘለኹም ኤንቫይሮንመንት ዝዓቢ ዘሎ ቢዝነስ እንታይ እዩ ኢልካ ምእላሽ ማለት እዩ ወይ ከዓ ሰርች ምግባር ማለት እዩ ንኣብነት ኣብ ትግራይ እንተኢልናስ ሕዚ ዝሰፍሕ ዘሎ ቢዝነሳት እንታይ እዩ እንተኢልና ናይ ካሜራማን ኤዲቲንግ ኮንተንት ክሪኤቲንግ ናይ ግራፊክስ ስራሕቲ ብተመሳሳሊ ናይ ዲጂታል ስራሕቲ ብጣዕሚ ንዓበይ እዮም ዘለዉ ምክንያቱ ዓለም ናብ ዲጂታል እያ ትኸተላ ኩሉ ምንቅስቓስና ኣብ ውዕለና ኣብ ሕድሕድ ምንቅስቓሳትና ዘለዉ ኩሎም ተሪእናዮም ናብ ዲጂታል እዮም ዝቐርቡ በተለይ ሕዚ ከረንትሊ ንሪኦ ንኽእል ከም ኤግዛምፕል እውን ኣብ ትግራይ ናይ ካሽ ሕፅረታት ኣለዉ ካሽ ደሞ ሕዚ ብዲጂታል ኢና መብዛሕትኡ ትራንስፈር እናገበርና ናይ ካልኦት ናይ ዲጂታል ኣክቲቪቲና ተጠቒምና ኢና ንፈትሖም ዘለና ስለዚ ዓለም እትኸደላ ናብ ዲጂታል ዝኾኑ ስራሕትታት እዮም ሳልሳይና እቲ ብጣዕሚ ወሳኒ ዝኾነ ከዓ እንታይ ዓይነት ክእለት እዩ ዘለኒ ኣነ ዘለኒ ክእለት ኣብ ትግራይ ዘሎ ፀገማት ኣነ ብለለኒ ክእለት እንታይ እየ ክፈትሕ ዝኽእል ዝብል ሳልሰዋይ ሕቶ እዩ ዝኾን ዘሎ ማለት እዩ ስለዚ ናይ ቢዝነስ ሓሳባት እንድሕር ክመፀልና ኮይኑ ሳልሰዋይ ና ቀንዲ ምስ በዓልና ኣታች ክኾን ልኽእል ኣነ እንታይ ዓይነት ፀገም እየ ክፈትሕ ዝኽእል ዝብል እዩ ዝኾን ዘሎ ኢንጀነራሊ ማለት እዩ ምክንያቱስ ኣነ እንታይ ዓይነት ክእለት እዩ ዘለኒ እንድሕር ኢልና ኮይናስ ከም ትግራይስ ኩላና ካብቲ በተለይ በባህላ ደረጃ ዘይተምሃረ ዘምሃረና ማሕበረሰብ ኢልና ንናገር ኢና ስለዚ እዚ ናብ ተግባር ኢና ክንሽርፎ ዘለና ስለዚ ዘይተምሃረ ማሕበረሰብ ንኣየ ከምህር እንድሕር ለፋዒሉ ኮይኑ ወይ ከዓ ብዙሕ ከርተት እንድሕር ኢሉ ኮይኑስ ኣነ እንታይ ክፈትሐሉ ዝኽእል ኢልና እውን ክንሓትት እኒአና ኣነ ክፈትሐሉ ዝኽእል ክብል ከለኹስ እንታይ ዓይነት ክእለት እዩ ዘለኒ ክእለት ትብል ተለና እውን ኣቨሬጅ ዝኾነ ክእለት ክኾን የብሉ ምክንያቱ ኣቨሬጅ ኢሉ ትኾን ተሎስ ማንም ሰብ መፅኡ ክሰፍሖ ዝኽእል ወይ ከዓ ብዝተገነየ ቁፅርስ ክፍታሕ ዝኽእል ፀገም እዩ ዝኾን ዘሎ ማለት እዩ ማንም ሰብ መፅኡ ክፈትሐ ዝኽእል ኣነ ትክክል ብዕምቀት መርሚረስ እንታይ ዓይነት ፀገም ክፈትሐሎም ዝኽእል ማንም ሰብ ክፈትሖ ዘይኽእል ወይ ከዓ ንትግራይስ ከምዚ ራዲካሊ ክቕይረላ ልኽእል ዝኾነ ፀገማ ክቕይረላ ልኽእል ነገር እንታይ ክፈትሕ ልኽእል ልብል ነገር ክንሓስብ እዩ ዘለና ማለት እዩ ራብዓይና ቀንዲ ናይ ቢዝነስ ሓሳባት ፀገም ክፈትሐልና ዝኽእል ድማ እቲ ናይ ቅዳሕ ወይ ከዓ ካብ ካልኦት ከባቢታት ኮፒ ምግባር ወይ ከዓ ምቕዳሕ ናይ ቢዝነስ ሓሳብ ሓደ ኣማራፂ ምክንያቱ ኣብ ትግራይ ብከባቢ ደረጃ ክንሪኦ ከለና ብዙሓት ዘይተበልዑ ወይ ከዓ ብዙሓት ዘይተቐረፉ ፀገማት ኣለውና ብዙሓት ዘይተቐረፉ ፀገማት ኣለውና ማለት ድማ ብዙሓት ናይ ቢዝነስ ሓሳባት ኣለውና ማለት እዩ ስለዚ ናይ ቢዝነስ ሓሳባት ፀገማት ኣለኒ እዩ ቢዝነስ ክጅምር ደልየ ግን ናይ ቢዝነስ ሓሳብ ፀገም ኣለኒ እንብል መናእሰይ እንታይ ክንገብር ንኽእል ኢና ራብዓይ መማረፂ ካብ ካልኦት ከባቢታት ቢዝነስ ክንቀድሕ ንኽእል ኢና ማለት እዩ ምክንያቱ ኣብ ትግራይ ብዙሓት ዘይተሰርሑ ምክንያቱ ከም ማሕበረሰብ ደረጃ
ኣብቲ ናይ ጫፍ ማሕበረሰብ ዘይበፅሕና ከም ምዃንና ካብ ዓለም እንቐድሖም ቢዝነሳት ኣለዉ ሕዚ ንኣብነት ኣብ ዓለምና ብዙሓት ናይ ቢዝነሳት ጫፍ ዝበፅሑ ከባቢታት ኣለዉ ሕዚ ንኣብነት ከም ምዑላት ዝበሃላ ናይ ዌስተርን ከባቢታት ተርኢና ብቢዝነስ ደረጃ ብጣዕሚ ኣብ ፀግዒ ዝበፅሓ ከባቢታት እየን ካብኣተን ወሲድና ኣብ ትግራይ ክነተግብር ንኽእል ኢና ምክንያቱ ንትግራይ ናብቲ እሰን በፂሐንኦ ዘለዋ ደረጃ ከብፅሐና ይኽእል እዩ ምቕዳሕ ትብል ተለና ከዓ ዳይሬክትሊ ምቕዳሕ ዘይኮነ ተሓሳብ ተምፅኦ ተለና ከመይ ገይሩ ምስትናይና ከባቢ ምስትናይና ፖለቲካል ኣይዲዮሎጂ ምስትናይና ናይ ካልቸር ኣተሓሳስባ ምስትናይና መንነታዊ ኣተሓሳስባ ከመይ ክኸድ ይኽእል ኢልና እውን ኣናላይሲስ ኢና ክንሰርሐሉ ዝግበአና ሓምሻይና ናይ መወዳእታ ናይ ቢዝነስ ሓሳብ ክህልወና ወይ ከዓ ናይ ቢዝነስ ሓሳብ ፀገም እንድሕረሊና ክቐርፈልና ትኽእል خلت خلتات كنوهد لنا خلت خلتات كنون لنا تقولت لنا خزنا عملت انتيلنا كاميرانا لابتوب ندحر بفلاقة كاميرا خيلنا إديتينغ ندحر خيلنا خوينا سلزي ناي كاميرا تجمع ونفتح لنا ناي إديتينغ تجمع ونفتح خلتيهم كومباين تجبرت لنا خلتيهم بارالل لخدو مويات هتويق خلتات سلزخون ناي حدث خزي كم كلاين تخويلو كم أنا خلو تسأجمو بحد جزء نقرفه الopportunity سللقات ملولو سيزي لا أنا ناي ممراس قدرون زل عليه خون مالتي سيزي تناي مجرشنا بتعمل critical لخنا حدا ناي business حساب تسأجمنا كفتح لنا لخين خلته موياتات ويقع خلته كلتات develop كنجبر كلنا مالتي حزن تاي قاتم حدا جزء business حسابات يهلينا مو كاو قد سيلو مسانا خسر حزدولي ويقع مسانا كولابريت كون زخلو كالات اورجانيزيشن يمص امو كاميرات خليها حزنا من تاع كاميرا وي اب ايديتينغ تفايدنا كاميرات خليها يقول هو ايديتينغ خليها اي خلي من دحري خايم خلتيهم كولابريت كيرو كسرحلهم الدوليو حدث فيديو يكون يوم سلازي خلت كلاتات مخال بتعمي وساني نجر يوس مالتي ناي حساب ويقع ناي بيزنس حساب صقمات كلونا تخوينهم توم حمشته بتجوار استفتونو نجاراتيهم في اللايقة أو هيوتي بتعمل براكتس تجور خوهم نجاراتيهم ريلي إذا نجاركم زلهم زيهم سيلهم كم قلد نجاركم يهون علتاوي زيهم سيلهم كم قلدي إلها تخونهم يهون علتاوي ببما علتو براكتس بزجور خايم قطري إخا كم علتاوي هابيتها وإخا كم علتاوي لم تخاجر خاتونهم سلازي أنا كنا نجار كلهم بتعمل قللت مسيلهم كخوني خليهم زيهم بتعمل قللت ليك خوني خليهم أو هيوتهم تجوار أو نحرجيرهم فينكم بيزنس كجمر دليل جندما ناي بيزنس حساب تأجم لنا زبل ألو يكون سلازي زخم زيهم زوالو تيبات دما دمت أبو جدا نقص ألوون أو ناي بيزنس أو ناي personal development أو هالو أو ناي تأنا أو ناي سبورت خم زيهم زوالو تيباس كنوا كمينا أتي channel زي subscribe مقبار تكتاتو لي عدم سلام